ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 26 ሓምለ 2017 እዩ። ዜናታት ምስግጋር ፃወቲ ቀፂሉ ይቐርብ። ሰናይ ምክትታል። ማንቸስተር ሲቲ ንናይ ሞናኮ መንእሰይ ኣጥቃዓይ ከለን ማፐ ንምፍራም 160 ሚልዮን ፓውንድ ወይ ከዓ 180 ሚልዮን ዩሮ ቢድ ከም ዝገበረት ESPN ሓቢራ። ሪያል ማድሪድ እውን ብተመሳሳሊ ዋጋ ከተፈርሞ ምስ ሞናኮ ብመትከል ከም ዝተሰማምዐት ትማሊ ዝተገልጸ ኮይኑ፣ ሲቲ ከዓ ንዝኾነ ዝቐርብ ገንዘብ ክወዳደርዎ ከም ዝኽእሉ ምንጭታት ይሕብሩ። ማንቸስተር ሲቲ ካብ ሪያል ማድሪድ ዝተፈልየ ዝቕርብሉ ዘለዉ ከዓ ብቐዳምነት ክስለፍ ምዃኑ መረጋገጺ ይህብዎ ምህላዎም እዩ ትብል ESPN ብምውሳኽ። ኣሰልጣኒ ፔፕ ጓርዲዮላ ቅድሚ እቲ ሎሚ ረቡዕ ዝካየድ ኢንተርናሽናል ቻምፒዮንስ ካፕ ጸወታ ኣብ መንጎ ሲቲን ሪያል ማድሪድን ኣብ ዝሃቦ ቃለ መጠየቕ፣ ክልተ ፍሉያት ኣጥቃዕቲ ኣለውና። እዚ ዕዳጋ ምስግጋር ተጻወትቲ 31 ነሃሰ ስለ ዝዕጾ ከዓ እነፈርሞ ተጻዋታይ ክህሉ ድዩ ኣይክህሉን ቀስ ኢልካ ዝረአ እዩ ክብል መሊሱ። ንሱ ብተወሳኺ ሳንቸዝን ማፐን ናይ ኣርሰናልን ሞናኮን ተጻወትቲ እዮም፣ ስለዚ ዋላ ሓደ ዝብሎ የብለይን ክብል ተዛሪቡ። ሲቲ ድሮ ንበርናርዶ ሲልቫን ቤንጃሚን መንዲን ካብ ሞናኮ ከም ዝገዝአት ዝፍለጥ ኮይኑ፣ ምናልባት ናይ ማፐ ውሳነ እውን ይጸልዎ ይኾኑ። ሪያል ማድሪድ ብወገኖም ንማፐ ንምምዋል ኣልቫሮ ሞራታን ዳኒሎን ከም ዝሸጠት ዝዝከር ኮይኑ፣ ኣሰልጣኒ ዚነዲን ዚዳን እውን ብቕሉዕ ኣጥቃዓይ ከም ዘድልዮ ገሊጹ ምንባሩ ይፍለጥ። ኣርሰናል ንናይ ሞናኮ ተጻዋታይ ቶማስ ሌማር ብ45 ሚልዮን ፓውንድ ከተፈርሞ ኣማሲኡ ከም ዝተቐረበት ዘ ሳን ስፖርት ጸብጺባ። ሞናኮ ነቲ ወዲ 21 ዓመት ቅድሚ 2 ዓመት ካብ ኬን ዝገዝእዎ ተጻዋታይ 80 ሚልዮን ፓውንድ ይትምንዎ ብምንባሮም፣ ኣርሰናል ዝገበሮ ክልተ ግዜ ቅረብ ገንዘብ ከም ዝነጸግዎ ይፍለጥ። ሞናኮ ሰፍ ዘይብል መሰጋገሪ ዋጋ ንኣርሰናል ተስፋ ከቑርጾም ኢሎም እኳ ሓሲቦም እንተነበሩ፣ ኣርሰናል ግና ነቲ ተጻዋታይ ኣብ ዕቑፎም ከውዕልዎ ቆሪጾም ብምብጋሶም፣ ድሮ እቲ ውዕል ክፍጸም ውሑድ ዝርዝራት ጥራይ ተሪፎ ትብል ዘ ሳን ስፖርት። ኣርሰናል ድሮ ንለካዜትን ሴት ኮለሲናክን ከም ዘፈረሙ ዝፍለጥ ኮይኑ፣ ምውሳኽ ናይ ሌማር ከኣ ንሓፈሻዊ ወጻኢኦም ኣብዚ ክረምቲ እዚ ናብ 97 ሚልዮን ፓውንድ ክብ ከብሎ እዩ። ዝሓለፈ ሰሙን 72 ሚልዮን ፓውንድ ናብ ሊቨርፑል ንኮቲኖ ክገዝኡ ዝቐረብዎ ገንዘብ ዝተነጽጎም ባርሴሎና፣ ገና ሕጂ እውን ናይ 80 ሚልዮን ፓውንድ ቢድ ክገብሩ ተቐሪቦም ምህላዎምን ወከልቶም ከኣ ንዓዲ እንግሊዝ ከም ዝሰደዱን ዘ ዴይሊ ኤክስፕረስ ጸብጺባ። እቲ ጸብጻብ ከም ዘነጽሮ መሰረት፣ ዋላ እኳ ሊቨርፑል ኣይንሸይጥን እንተበሉ፣ ናብ 100 ሚልዮን ፓውንድ ዝቀራረብ ገንዘብ እንተረኺቦም ግና ክሸጥዎ ከም ዝኽእሉ ይሕበር። ባርሴሎና ከኣ ኮቲኖ ኣብ ባርሴሎና ክጻወት ከም ዝደሊ ስለ ዝፈልጡ ተስፋ ገይሮም ይጽዕሩ ምህላዎምን፣ ኣብ ርእሲኡ እውን ምፍራም ናይ ኮቲኖ ንወዲ ሃገሩ ኔይማር ኣብታ ክለብ ንክቕጽል ክሕግዝ ይኽእል እዩ ኢሎም ኣሚኖም ይጽዕሩ ምህላዎም ተፈሊጡ። ኣሰልጣኒ ሊቨርፑል ጀርገን ክሎፕ ኣብ ዝበሎ፣ ነዛ ክለብን ነዛ ከተማን ይፈትወን እዩ፣ ስለዚ ኣብ ኮቲኖ ጥርጣረ የብለይን ክብል ቃሉ ሂቡ። ኣሰልጣኒ ማን ዩናይትድ ጆሴ ሞሪኖ ሩኒ ድሕሪ 13 ዓመት ካብታ ክለብ ክወጽእ ከሎ ሕንቕንቕ ከም ዝበለ ገሊጹ። ወዲ 31 ሩኒ ከም ክፋል ንሉካኩ ናብ ዩናይትድ ዘፈረመ ውዕል ናብ ኤቨርተን ከም ዝተሰጋገረ ዝዝከር ኮይኑ፣ ዝሓለፈ ዓመት ኣብ 25 ጸወታታትን 15 ምጅማርን ሓሙሽተ ጎላት ጥራይ ከም ዘመዝገበ ይዝከር። ኣበርክቱ ኣብታ ጋንታ ብምውሳኑ ከኣ ኣሰልጣኒ ሞሪኖ ካብታ ጋንታ ወጺኡ ናብ ብቐጻሊ ክጻወተላ ዝኽእል ክለብ ምቕያሩ ንጥቕሙ ምዃኑ ብምእማን ከም ዘፋነዎን እምበር እታ ክለብ ክሸጦ ድልውቲ ዘይምንባራን ሓቢሩ። ሞሪኖ ንጋዜጠኛታት ኣብ ዝሃቦ ቃል፣ ብጣዕሚ ናፊቐዮ ኣለኹ። ከም ሰብ ብጣዕሚ ኣደናቒ ሰብ እዩ። ኣብ ስርሐይ ኣብ ስምዒት ክኣቱ ኣይዝከረንን። ሩኒ ክወጽእ ከሎ ግን ኣጋጢሙኒ። ርግጸኛ እየ ንኤቨርተን ብጣዕሚ ከም ዝሕግዞም፣ ኤቨርተን እውን ዝግብኦ ደገፍ ክትቦ የምሕጸን። ምስዳዱ ካብ ዩናይትድ ከቢድ ኣይነበረን፣ ምኽንያቱ ይግብኦ እዩ። ሩኒ ኩሉ ግዜ ክጻወት ዝግብኦ ተጻዋታይ እዩ። ሩኒ ካባና ዝግብኦ ክብሪ ረኺቡ እዩ። ምሳና ክቕጽል ድሌትና እዩ ነይሩ፣ ግን ንባዕሉ ክሕሾ ብምባል ድሌቱ ኣማሊእናሉ ክብል ናይ ልቡ ተዛሪቡ። ተጻዋታይ ባርሴሎና ጀራርድ ፒኬ ኔይማር ኣይወጽእን እዩ ዝብል ሓበሬታ ዝተወሰኾ ስእሊ ኣብ ኢንስታግራሙ ምስ ኣውጽአ ብዙሕ ትንታነታት ከም ዝሰዓበ ዝዝከር ኮይኑ፣ ትማሊ ኣብ ዝገበሮ ቃለ መጠይቕ ከኣ ኔይማር ካብ ባርሴሎና እንተወጺኡ ከም ዝቕበሎ ገሊጹ። ናተይ ውልቃዊ ርእይቶ እዩ። ዋላ እኳ ክኸይድ ድዩ ከይክኸይድ ክሕብር ዝግብኦ ኔይማር ባዕሉ ተኾነ፣ ናተይ ድሌት ግና ኩሉ ግዜ ንሱ ምሳና ክቕጽል እዩ። ስለ ከምኡ ከኣ ነታ ስእሊ ጠቂዐያ። ካብ ባርሴሎና እንተወጺኡ ግና ክርድኣሉ ይኽእል እየ፣ ምኽንያቱ ኔይማር መራሒ ክኸውን ዝደሊ ሰብ እዩ። ኣጋጣሚ ኮይኑ ግን ምስቲ ናይ ኩሉ ግዜ ብሉጽ ተጻዋታይ ዝጻወት ምዃኑ እዩ ክብል ቃሉ ሂቡ። ምስ ኔይማር ኣብ ዝተተሓሓዘ ዜና፣ ኣብ ፈረንሳ ትሕተም ብመልክዕ መጋዚን እትወጽእ ፍራንስ ፉትቦል ብዛዕባ ቀንዲ ምኽንያት ኔይማር ካብ ባርሴሎና ክወጽእ መድለይኡ ፍሉይ ሕታም ኣቕሪባ ነይራ። ኣብ ቀዳማይ ምኽንያት ካብ ትሰርዖ ከኣ እቲ ኣብ ልዕሊ ኔይማር ኣንጸላልዩ ዝርከብ ዓቢ ጽላሎት መሲ እዩ። ንሱ ኸኣ ኔይማር መወዳድርቲ ዘይብሉ ቀዳማይ ተጻዋዒ ናይ ኩዕሶ እግሪ ክኸውን ዝደሊ ምዃኑን እዚ ኸኣ መሲ ከም ወዲ ጋንትኡ ክሳብ ዘሎ ክኸውን ከም ዘይክእልን እዩ። ኔይማር ብዛዕባ መሲ ክዛረብ ከሎ ብሓጎስን ፍሽኽታን ዝተሰነየ ምዃኑ ዝፍለጥ ኮይኑ፣ ወላ እውን ጽቡቕ ዝምድና ወይ ከዓ ዕርክነት ከም ዘለዎም እዩ ዝፍለጥ። እዚ ይኹን እቲ ሓቂ እምበር ካብ ጽላሎት መሲ ክወፅእ እንተኾይኑ ሳሙኤል ኤቶን ዘላታን ኢብራሂሞቪችን ዝወሰንዎ ውሳነ ክውስን የድልዮ። ኣብ መንጎ መሲን ስዋረዝን ዘሎ ሕሉፍ ዕርክነት ከኣ ንኔይማር ናይ ተነጽሎ ስምዒት ከም ዘሕደረሉ ፍራንስ ፉትቦል ትገልጽ። ብኻልኣይ ነጥቢ ዝለዓል ከኣ ምስ ቀዳመይቱ ምትሕሓዝ ዘለዋ ምዕዋት ባሎን ዲኦር እዩ። ፍራንስ ፉትቦል ከም ዝገለጸቶ ኔይማር ኣብ 2013 ናብ ባርሴሎና ካብ ዝሰጋገር ንደሓር ነታ ሽልማት ክወስድ ምስ ሓለመን ምስ ሰርሐን እዩ። ኣብ ባርሴሎና ምህላዉ ከኣ ነዚ ተኽእሎታት እዚ ከም ዘርሕቖን ወላ እውን ኣብዚ ናይ መወዳእታ ናይ ባሎን ዲኦር ውድድር ብድምፂ ድሕሪ ስዋረዝ ከም ዝወፀ ይዝከር። ስለዚ ከም እምነት ኔይማር ናብ PSG እንተወፂኡ ናይ ምዕዋት ተኽእልኡ ከም ዝዓዝዝ እዩ። ብሳልሳይ ደረጃ ዝስራዕ ከኣ ምኽንያት ሰፍ ዘይብል ገንዘባዊ ውዕል። ናብ PSG ብዝፍርም ናይ ዓለምና ዝበለጸ ዝኽፈል ልዕሊ መሲን ክርስቲያኖን ክኸውን ጥራይ ዘይኮነስ ክፍርም ከሎ እውን ብዙሕ መጠን ገንዘብ PSG ከም ትኸፍሎን እዩ። ራብዓይ ናይ መወዳእታን ምኽንያት ከኣ ትብል ፍራንስ ፉትቦል ብዝሒ ዘለዎም ብራዚላውያን ኣዕሩኽ ኔይማር ኣብ PSG ይጻወቱ ምህላዎም እዩ። ንሳቶም ከኣ ማርኪኖስ፣ ቲያጎ ሲልቫ፣ ዳንኤል ኣልቨስን ሉካስ ሞይራን እዮም። ብፍላይ እዛ ረቋሒት እዚኣ ከኣ ኣገዳሲት ኮይና ክትርከብ ትኽእል እያ። ኣብ ባርሴሎና ኔይማር ምስ ደቂ ዓዱ ዶግላስን ዳንኤል ኣልቨስን ኣድሪያኖን ጽቡቕ ዕርክነት ከም ዝነበሮ ይፍለጥ። ንሎሚ ዝተዳለወ ሓፈሻዊ ምስግጋር ጻወቲ እዚ ይመስል ነይሩ። ሰላም።